እንተ ንሞት እንተ ንህየት እዘን መድሃኒት እየን ዝዓርቃኒ። እንተኸደለይ ጽቡቕ፣ እንተ ሞትኩ እውን ጽቡቕ። ኣብ ዓለም ካብ ክልተ ግዜ ምርኣይን ሕማቕ ሽም ምትራፍን ዝኸፍእ የለን። እዋይ፣ እዋይ፣ እውይ፣ እዋይ። ኣብሽር፣ ዘሪሁን፣ ዘሪሁን፣ ኣታ ዘሪሁን፣ ንዓ ቀልጥፍ፣ ቦታ ኣለካ፣ ደውለሎም። ቀልጥፍ፣ ኣብሽር፣ ሓሚመን። እንታይ ኾይነ? እዋይ፣ እንድዒ ሓሚመን፣ ኣብሽር፣ ቀልጥፍ። እዋይ፣ ክትዋዕ እንካ። እዋይ። ኣሎ፣ ቦታ ኣለካ? ተጸልዮን ስለ ዘሎ ቀልጢፎም ይምጹ። ኣንቲ ንዕና። እወ። ኣዎ። የሉም እንዴ? ጽግረዳ። እሰይ፣ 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 እንኳን ማርያም ማረች። ኣቤት፣ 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 ኣቤት። ኣንቲ ጽግረዳ። ሞት ኣለካ። እንደምን ዋሉ? ደህና ነው? አለን፣ አለን፣ አለን። እንደምን አሉ? እንደምን አሉ? ቁጭ በሉ፣ ቁጭ በሉ። እሺ፣ ቁጭ በሉ። እሺ። እንደምን አሉ? ስራ እንዴት ነው? ደህና ነን። እሺ። ጤናስ? አይ። ቤት ሰላም ነው? እግዚአብሔር ይመስገን። ታዲያስ? ጽጌረዳ አትመጡም መጺኩም? እንዴ፣ እንዴ፣ ጎሽ፣ እንዴ፣ ጎሽ፣ እንዴ። ጎሽ፣ አዎ። አቤት ታምር ልጅቷ። መልኳን ስታምር መቼስ ሌላ ነገር ነው ሞት አለቃ። አዎ። መልኳን ስታምር የእናቷን ደግሞ መልክ ምን ልወጣት? አዎ፣ በእውነቱ፣ በእውነቱ። እኮ፣ እኮ። ማነው ስሟ የምትያት ጽጌረዳ? አቤት፣ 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 አቤት። መልኳም ሆነ ስሟም ሆነ ስታምር መቼስ ሌላ ነገር ነው። ቆንጆ ስም ነው አይደል? አዎ። የተደነቁ እኮ ነው በስሟ። ለታይ፣ ነይ እስቲ ቆንጆ ያመጣሁት አለ። አይ፣ እጅ ላይ። ደህና፣ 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 አይ፣ ምን፣ ደህና፣ ደህና፣ ኧረ፣ ቁጭ በል፣ ደህና፣ ደህና። ምን አለበት? ደህና፣ ክብረት ስጥልኝ። ምን ነው? በቃ ጤና ስለሌለኝ ነው። አይ፣ አንዴ፣ ደህና፣ ደህና። ምንም አይልም እኮ። በቃ፣ በቃ። ቆንጆ እኮ ነው የሀገራችን። ደህና፣ ደህና፣ ደህና። እሺ፣ ደህና። በተረፈ ደህና ናችሁ? ቤተሰብ ሰላም ነው? ደህና ነው። እንሂድ። ምን ነው? ተጫወቱ እንጂ። ምን ነው? ገለላ ግድሪ ዋመቲኩም። በቃ፣ በቃ፣ ጽጌረዳ። እሺ። እንኳን ማርያም ማረች። እሺ፣ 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 ደህና ሁኑ። ደህና ሰንብቱ። እሺ፣ እግዚአብሔር ይስጥልን። ጽጌረዳ፣ ደህና ነሽ? ዳኒ? አዎ፣ ቤተሰብ ደግሞ ኩሎም ሰላም ኢሎም፣ እነ ጓድ ድሬሳ፣ እነ ጓድ ጉልላት፣ በሙሉ ሰላም በለልና። እንኳን ደሃን ወሊዶም፣ ክሳብ መጺና ንሪኦም፣ እንኳን ደሃን ወሊዶም በለልና ኢሎም እዮም። እሺ? አዎ፣ እሺ፣ እኔ አሁን ትንሽ አረፍ ልበል። ማማ፣ ማማ፣ ደህና እንኳን፣ ግቡ፣ ግቡ፣ ቁጭ በሉ። ቁጭ በሉ። አባት፣ አባት፣ ደህና ናቸው? ቁጭ በሉ። እንደምን አሉ? ደህና ናቸው? ቁጭ በሉ። ቁጭ በሉ። እንኳዕ ዘብጽሐኩም። መቶ አለቃ እንኳን ደስ አለን፣ እንኳን ደስ አለን፣ እንኳን ደስ አለን። እንደምን ነዎት? እንደምን፣ ደህና ነው? እንደምን ነው? እንደምን ነው? አይ፣ ምንም አይደለም። ደህና ነኝ፣ ደህና ነኝ። እንደምን ነዎት? ቁጭ በል፣ ቁጭ በል። እንኳን ደስ አላችሁ መቶ አለቃ። መጋቤ፣ ደህና ነህ ወይ? ታዲያ፣ ደህና ነህ? እሺ፣ ተቀመጥ እስኪ፣ ቁጭ በል። ቁጭ በሉ። ዘሪሁን፣ ወንበር ስጠው እስኪ። እሺ፣ ቁጭ በሉ። እንዴት ናችሁ? ደህና ናችሁ? አዎ። እንዴት ነሽ? ደህና ነሽ? ኮሎኔል እንደምን አሉ? ደህና ነው። መቶ አለቃ፣ እንኳን፣ እንኳን ደህና። እንደምን ዋሉ? እንደምን ዋሉ? እንደምን ዋሉ? እሰይ፣ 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 እሰይ። ኧረ ምን መጣ? መጥፎ ቦታ ነው። መጥፎ ነው፣ መጥፎ ቦታ ነው። በጣም፣ በጣም። እግዚአብሔር ይመስገን። እንደምን ዋሉ? እሰይ፣ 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 እሰይ። እሰይ። ቆንጆ፣ ቆንጆ። ሙዝ፣ ሙዝ፣ ሙዝ። በረከተ ቅዱስ ጳውሎስ። እንትና፣ እንትን የለም፣ ለስላሳ ምናምን የለም? እሺ፣ እናመጣለን። እሺ፣ ትንሽ እሺ፣ እሺ፣ ምንም ችግር የለም። ችግር አለው፣ አዎ። አዎ። ሰፈሩ እንዴት ነው ታዲያ መቶ አለቃ? ደህና ነው። መቶ አለቃ። አዎ፣ ደህና ነው። እጅ ይምጣ። አዎ፣ እንዴ፣ አዎ። እሺ፣ እሺ። ጽጌ፣ ነይ እስኪ ቁጭ በይ። ቁጭ በይ፣ ቁኒ። አ? አዎ። እሺ፣ እንብላ። እንብላ፣ እሺ። አባት፣ እሺ፣ እሺ፣ አባት እስቲ ይብሉ። እማማ ይብሉ እንጂ። ይብላ፣ ይብላ። ይብሉ። የወርቁ፣ ቅረቡ። አባ፣ አባ፣ ጠጅ ያዙ። እሺ። ጠጅ። ኧረ እንዴት ያለ ነው እባክህ። ከጎጃም ለክርስትና ተብሎ ከጎጃም የተላከ ማር ነው። አባባ፣ ይብሉ። ለምን አይበሉም እንዴ? አዎ፣ አዎ። ናቲ ላሁስ። እሺ፣ እንብላ ታዲያ፣ እንብላ። ምን ነው? አባቴ፣ አባቴ፣ ምን ነው? በልዕ ኣለኹ። በርበረ መሪርዎም ዶ? እ? በልዕ ኣለኹ፣ ዝወደይ። እሺ። ብቻ እስቲ፣ መቶ አለቃ፣ እስቲ፣ እስቲ። አዎ። አዎ፣ ደስ፣ እስቲ። እንዲያው። ብቻ እዚህ፣ ሌላ ነገር ነው። እዚህ ላይ አብዮታዊ ሰራዊታችን መዘንጋት የለብንም። አዎ፣ አዎ። የዛሬ ዓመት፣ የዛሬ ዓመት የማሞሽ ማተ፣ የዛሬ ዓመት፣ የዛሬ ዓመት ለክርስትና፣ ለክርስትና እንደማለን ገና። ለምን አይጫወቱም? ለምን አይጫወቱም? ይጫወቱ እንጂ። ጌጥሽ። በቃ፣ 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 በቃ። መቶ አለቃ። አንድ አለቃ፣ እሺ፣ እሺ። እሺ፣ እሺ፣ እሺ። እሺ። እማማ፣ ቁጭ በሉ እንጂ። ምን ነው? አነ ባለ ለምን አያድሩ? ኣባባ። እሺ፣ እንግዲህ። ለምን አይጫወቱም? እና ደሓን፣ ደሓን፣ ደህና ዋሉ። እሺ፣ እሺ። እሺ፣ ደህና ዋሉ። አይ፣ በቃ። ኧረ ተጫወቱ። በቃ፣ በልተን ጠጥተን ንፋስ። ምን ነው? እሺ። ተርጎም ደግሞ እንደዚህ እግዚአብሔር ይስጥልኝ፣ እግዚአብሔር ይስጥልኝ። እሺ። ለምን አይጫወቱም? ለአባባ ሰላም በሉ። እሺ፣ እሺ፣ እሺ። አዎ። እሺ፣ ደህና ዋሉ። እሺ፣ እሺ። እሺ፣ ደህና ዋሉ። እሺ። ደኪምኪ? ደሓን፣ ደሓን። ስራ ኩሉ ተወዲኡ አይደል? አዎ፣ ጽጌ። እኔ እኮ በጣም፣ በጣም፣ በጣም ደስ ይለኛል። በቃ አየሽ? ሰማሽ ጽጌ? ኣነ እኮ ከምዚ ርኢ ኣይፈልጥን። ሰብ ኩሉ ታጒዙ። ግፊበት ጽጌ፣ ግፊበት። በዚ ካምፕ እኮ ብኣኪ ዘይዛረብ ሰብ እኮ ኣልነበረን። ዘይትሞት ኣለቃ እንታይ ኮይኖም መፂኦም ዘይላለዩ? ንእቀት ድዩ ሕፍረት ወይስ ድፍረት ይብሉ ነይሮም። ሞት ኣለቃ እንታይ ኮይኖም፣ እዛ ቀርፋፋ ትግሬ ተመሪዮም፣ የመሃል ሃገር ልጅ፣ የኣማራ ልጅ ስኢኖም ድዮም ይብሉ ነይሮም። ኣነ ግን ግዲ ኣይገበርኩም። ፍቅር ኣለኒ፣ ንሶም ፍቅር ዘይርድኡ ሰባት እኮ እዮም። ኣየሽ ጽጌ? እንጂ ኣነ እኮ በዚ መንገድ ክሓልፍ ከለኹ ሞት ኣለቃ ያልፉ ኣለዉ፣ ራእይዎ። በዚ መስኮት ብቅ ኢሎም ሞት ኣለቃ ራእይዎ፣ ማዝዮም ዝምርዓውና፣ ማዝዮም ናና ዝወስዱ ይብሉ ነይሮም። እዚ ገገን እድል ክገውፍን ቅነዞም ኩሎም ምንጥል ኣቢልካ ኣብዚ ባለጸጋ ቤት ቁጭ። በጣም እድለኛ ነሽ እኮ ጽጌ። ቤተሰብ ደግሞ በሙሉ፣ በሙሉ ጓልካ ኣይተርእየና እንዲኻ፣ መርዓትካ ኣይተርእየና እንዲኻ እብሉ ኣለዉ። ንዓመታ ክንከይድና፣ እሺ ጽጌ? እሺ? ንዓመታ ክንከይድና፣ ሃገራችን ክትርእዮ፣ ለምለም ሃገር ነው፣ ደስ የሚል ሃገር ነው። በጣም ለምለም ነው። ትርእዮ፣ እሺ? ግዜን ጥዕናን ጥራይ ይሃበና። አዎ፣ አዎ። ኤርትራዊ ተመርዒኻ ንምቕባል ተዘያብዮም። ምን ማለትሽ ነው? ትግራይ እኮ ኣይብሉን እዮም፣ ይህጎዙ እምበር። ደሞ ኢትዮጵያዊ አንድነት እኮ በተግባር ብከምዚ ናተይ ናትክን ከነርኢ ኣለና። ብኣፍ ጥራይ እንተኾይኑ ምን ትርጉም ኣለዎ? ኣየሽ፣ አሁን ኣስቴር ውጹእ ኢትዮጵያዊ ናት። በዝኾነ ግዜ ደሞ በኢትዮጵያዊ አንድነት ኣይትጠራጠርም። ስለዚ፣ ስድራይ ነዚ ይህጎዙ እምበር ኣያዝኑ። እሺ፣ ነዚ ዘይርድኡ ተኾይኖም ደሞ ደደቦች ብቻ ናቸው። ከምኡ ኣይብሎን፣ ኣይዞሽ፣ እሺ፣ ክንሄድ ኢና። አዎ። ሓንቲ ቀን ገረዳ ከመይ ትቀኒ? ደሓን ድዩ? እሺ፣ እሺ፣ እሺ። ከመይ ትቀኒ ጽጌረዳ? ሓሎ ኣደ። እግዚኣብሔር ይመስገን ደህና ነን። እንደምን ኣለሽ ጽጌረዳ? ደሓን ድሂ? እንተ ጠፊእኪ ኣብዚ ካምፕና ጽጌረዳ ኣለህ ድሂ? ዘይጠፋእኩ ኣለኹ። ኣብዚ ካምፕና ጠፊኢ። ኩሉ ካምፕና ብኣሂ ይዛረብ ዘሎ። ዘይትሞት ኣለካ እንታይ ኮይና ደይ ትላለ? እንታይ ኮይና መጺኣ ምሳና ደይ ትጫወት? ሌላ ቅሩ እኳ እንታይ ኮይና እሳት መጺኣ ደይ ትልምን? እንዳበሉ ኩሎም ብኣሂ እዮም ዝዛረቡ ዘለዉ ጽጌረዳ። እዚ ካምፕና እኮ ጥዑም እዩ። ተላለይ ጽጌረዳ። ሓቂኻ ኢኺ ትብሊ። ምስ ሰብ ንኽላለ ግዜ ይወስደኒ ኮይኑ እምበር ካልእ ኣይኮንኩን። ደሓር ከኣ እዚ ካምቦ ተላለየ እንደ ኢሎም ደኣ። ደሓን ክጻወት ከዕልል ክመጽእ እየ። ሌላ ደግሞ ዘምጽኣኒ ጉዳይ ጽጌረዳዬ፣ የ50 አለቃ ገበያው ክርስትና ስላላቸው እዛ ቦታ ደርሰን እንምጣ፣ እንሂድ። ደሓን ካልእ መዓልቲ ክበጽሖም እየ። ሌላ ቀን እንደማትሄጂ አውቃለሁ እኔ ጽጌረዳዬ። እየተወያየን እዛ ቦታ እንደርስ፣ እንሂድ እንጂ፣ እንሂድ ጽጌረዳዬ። ተላለዮም። ደሓን፣ ደሓን፣ ካልእ መዓልቲ ክበጽሖም እየ። ተጸሊኡኒ ስለ ዘሎ እስከ ካልእ መዓልቲ ክበጽሕ እየ። እሺ በይ፣ ደህና ዋሊ። እሺ። ምህረት የውርደልኪ።